ረሃፅን ገንዘብ ወደይን ብኸመይ ከም ዘምፅኦ ባዕለይ ይፈልጦ። ካብ መንጋገአን ባዕለይ ጊሒጠ ከውፅአ እየ። ዋዛ ኣይኮንኩን ርሻን። ከምኡ ጥራይ ግበር ማዘር ሽኮር። ምስ ሕቖ ኣቢልኪ ጥራይ ኣውፅአን። ምስ ሕቖ እየ፣ ዋዛ የብለይ። ሙሴ፣ ስነ ስርዓት እባ። ኢሂ፣ ሶለና ስራሕ የብላን ኢሎምኻ ነይሮም? እቲ ካብ ወረ ምቕባል ሓሊፍኩም እንታይ ስራሕ ክህልወኪ? ወረና። ዋ፣ ስነ ስርዓት ግበር ሙሴ ሓራይ ኣይትጻረፈኒ። እቲ ኺድን ጭዋ፣ እንታይ ስነ ስርዓት ትፈልጢ እስኺ? እዚ ፍሩታ እንተዘይንበልዕሲ፣ ብእርጋን ቀደም፣ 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 ቀደም ዓጠቕጠቕ ምበልና። ክላስ እምበሊ፣ ብነብስኺ ትሰምዒ ፍጥረት ኣይኮንክን። በጃኺ እስከ ኩሉ ዘረባ ገዲፍኪ ማይ ሃብና። ዋንጫ ከይሓዝካ ዘረባ ጽላእ ንብል ነይሩ እያ ተስፋጽዮን። ክንደይ ክትዛረቢ ኢኺ ጓለይ? ዘይትሰምዒ? በዚ ተኸድካ በዚ ትሃድም፣ በዚ ተኸድካ በዚ ትሃድም። ዋይ! ባዕ! ዋይ! ኣቲ ማይ ዲኺ ኣምጺእክለይ? ከናፍረይ ምስዛ ለካሊካ ኣልግብ ኣቢልካ ኣፍ ኩስኩስ ኣቢልካ ስዓመኒ። ፓው! ብቲዮሪን ብግብርን ዝተሰነየ ገለ ዓይነት ትምህርቲ ኮይኑ ማለት እኮ እዩ። ኣንታ ባዕልኻ ትፈልጥ፣ ሕጂ ኣፍ ኩስ ኣቢልካ ጥራይ ስዓመኒ። ሕራይ ተስእ ክስዕመኪ። እሞ እንታይ? ከምዚኣ ኢልካ ሓዳር ክትግበር እያ ኢልኪ ትሓስቢ ኣለኺ ማለት ድዩ? እንድዒ ንስኻ እምበር ኣነስ ኣብ ሓዳር እየ ዘለኹ። ሰኔ፣ ሰንሲ ሰኔ። ኣትን ሰበይቲ! ንዓኽን እንድየ ኣትን ሰበይቲ! ንዓይ ዲኻ? እወ ንዓኽን። እንታይ ደኣ ኣትን ሰበይቲ ትብልሲ? ወይዘሮ ርሻን ኢልካ ዘይትጽውዓኒ። እስኽንከ ኣነ ዝመስል ኳዕላን ሰብኣይ እንዳጸዋዕኹን ኣስቅጥ ተብላሲ ኣብ ምንቲ ምንታይ እዩ?